ኬፍ ኣለዎም፣ ሓድነቶም ኬፍ ኣለዎም፣ ኬፍ ኣለዎም፣ ኬፍ ኣለዎም፣ ነቲ ፍቕሮም ኬፍ ኣለዎም፣ ኬፍ ኣለዎም፣ ኬፍ ኣለዎም፣ መልሲ ይኾንስ ኬፍ ኣለዎም፣ ኬፍ ኣለዎም፣ ኬፍ ኣለዎም፣ ዞም ደቂ ኤረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ቀዳም 16 ግንቦት ብሻምናይ መድረኹ ቀጺሉ ውዒሉ። ኣብዛ ተቐዳደምቲ 156 ኪሎ ሜትር ዝሸፈኑላ መድረኽ ድማ ኣባል ዩናይትድ ኣረብያን ኤሚሬትስ ኤኳዶራዊ ጆናታን ናርቫኤዝ ንውድድሩ ብ3 ሰዓትን 27 ደቂቕን 26 ካልኢትን ብምዝዛም ካልኣይ ናይ መድረኽ ዓወቱ ሰኒዱ። ኣባላት ኖርዌጃዊት ክለብ ኡኖ ኤክስ ፕሮ ኣንድሪያስ ሌክኔሳን ብ32 ካልኢት ድሒሩ ካልኣይ፣ ማርቲን ጆታ ድማ ብ42 ካልኢታት ድሒሩ ሳልሳይ ተርታ ሒዙ። ዕዉት ሻውዓይ መድረኽ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብደቂቕን 51 ካልኢትን ድሒሩ መበል 24 ተርታ ሒዙ። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ካብ ዕዉት መድረኽ ብ4 ደቂቕን 35 ካልኢትን ድሒሩ መበል 57 ተርታ ሒዙ። መራሒ ናይዚ ውድድር ኣባል ባሕሬን ኣልፎንሶ ኡላልዮ ብደቂቕን 53 ካልኢትን ድሒሩ መበል 26 ተርታ ሒዙ። በዚ መሰረት ኣባል ባሕሬን ኣልፎንሶ ኡላልዮ ብ34 ሰዓትን 28 ደቂቕን 42 ካልኢትን መሪሕነቱ ዓቂቡ። ዮናስ ቪንጌጋርድ ብ3 ደቂቕን 15 ካልኢትን ድሒሩ ካልኣይ፣ ኣባል ዴኬታሎን ኦስትርያዊ ፌሊክስ ጋል ብ3 ደቂቕን 34 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብልዕሊ 1 ሰዓት ድሒሩ መበል 133 ተርታ ሒዙ ኣሎ። ብነጥቢ ፈረንሳዊ ፖል ማግኔር ብ130 ነጥቢ መሪሕነቱ ዓቂቡ። ኤኳዶራዊ ዕዉት መድረኽ ጆናታን ናርቫኤዝ ብ86 ነጥቢ ካልኣይ፣ ኢጣልያዊ ጆናታን ሚላን ብ76 ነጥቢ ሳልሳይ ተርታ ሒዙ ኣሎ። ዴንማርካዊ ዮናስ ቪንጌጋርድ ብ61 ነጥቢ መሪሕነት ኣንበሳ ዓቐብ ጂሮ ዓቂቡ ኣሎ። ስጳኛዊ ፓብሎ ሰቪያ ብ60 ነጥቢ ይኽተሎ። ብግዜ ንጂሮ ብመሪሕነቱ ዝቕልሶ ዘሎ ኣልፎንሶ ኡላልዮ መሪሕነት ብሉጽ መንእሰይ ዓቂቡ። ኢጣልያዊ ኣባል ቦራ ጁልዮ ፔሊዛሪ ብ4 ደቂቕን 28 ካልኢትን ድሒሩ ይኽተሎ። ብጋንታ ሬድ ቡል ቦራ ንቲም ቪዝማን ሞቪስታርን ኣኸቲላ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ሰንበት 17 ግንቦት 184 ኪሎ ሜትር ብዝርሕቀቱ መበል ታሽዓይ መድረኽ ውድድሩ ከካይድ እዩ። ኣብ ግሪክ ኣብ ዙር ሄላስ ብማልያ ሓዳስ ክለቡ ባይክ ኤድ ብሉጽ ብቕዓትን ደረጃን ዘመዝገበ ናሆም ኤፍሬም፣ ጽባሕ ሰንበት 17 ግንቦት ኣብ ጀርመን ንመበል 108 ግዜኡ ኣብ ዝካየድ ራንድ ኡም ኮሎን ዝተሰመየ ናይ ሓደ መዓልቲ ውድድር ክሳተፍ እዩ። ኣብዚ ውድድር ኦሎምፒካዊ ቢንያም ግርማይ ኣብ ዝሓለፉ ክልተ ዓመታት ኣከታቲሉ ካልኣይ ተርታ ዝሓዘሉ ውድድር እዩ። ኣብ ናይዚ ዓመት ውድድር ከም ቤልጅማዊ ጆርዲ ሚውስ፣ ብሪጣንያዊ ፍሬድ ራይት፣ ኒውዚላንዳዊ ላውረንስ ፒቼ፣ ሆላንዳዊ ዳኒ ቫን ፖፐል፣ ጀርመናዊ ኒልስ ፖሊትን ዝኣመሰሉ ስሙያት ተቐዳደምቲ ናይዚ ግዜ ክሳተፉ እዮም። ቀዳም 16 ግንቦት ኣብ ፈረንሳ ንመበል 40 ግዜኡ ኣብ ዝተኻየደ ናይ ሓደ መዓልቲ ውድድር ዝተኻፈለ ኣባል ሞቪስታር ኤርትራዊ ናትናኤል ተስፋጽዮን መበል 21 ተርታ ሒዙ። ኣብዛ ተቐዳደምቲ 156 ኪሎ ሜትር ዝተጓዕዙላ ውድድር ድሕሪ ዝተኻየደ ቅጽበታዊ ውድድር ስጳኛዊ ኣባል ሞቪስታር ጆን ባረኔስያ ንውድድሩ ብ3 ሰዓትን 47 ደቂቕን 4 ካልኢትን ብምዝዛም እዩ ቀዳማይ ኮይኑ ተዓዊቱ። ናትናኤል ተስፋጽዮን ካብ ዕዉት መድረኽ ወዲ ጋንትኡ ባረኔስያ ብተመሳሳሊ ግዜ መበል 21 ተርታ ሒዙ። ናትናኤል ተስፋጽዮን ካብ ፈረንሳ ከይወጸ ኣብቲ ጽባሕ ሰንበት ንመበል 86 ግዜኡ ዝካየድ ናይ ሓደ መዓልቲ ውድድር ቦክለስ ክሳተፍ እዩ። ሚኒስትር ምክልኻል እስራኤል እስራኤል ካትዝ ስጳኛዊ ናይ ክንፊ ኣጥቃዓይ ባርሴሎና ላሚን ያማል ክለቡ ዘውዲ ሻምፒዮን ላሊጋ ደፊኣ ሓጎሳ ምስ ደገፍታ ኣብ ትጽምብለሉ ዝነበረት ግዜ ባንዴራ ፍልስጤን ሒዙ ሓጎሱ ክጽምብል ምፍታኑ ኣብ ልዕሊ እስራኤል ጽልኢ ንኽነግስ ዝዕድም ተግባራት ምዃኑ ንተግባራት ስጳኛዊ ብትሪ ኮኒኑ። ከም ዝዝከር ያማል ኣብቲ ኣብ ልዕሊ ኣውቶቡስ ብምዃን ዓወቶም ኣብ ጽምብሉ ዝነበሩ ኣጋጣሚ ባንዴራታ ብመጥቃዕትታት እስራኤል ዝባደመት ፍልስጤን ሒዙ ነታ ባንዴራ ከንበልብላ ከም ዝተራእየ ኣይርሳዕን። ተግባራት ላሚን ያማል ኣብ ገጻት ማሕበራዊ መራኸቢታት ብቑጽሪ ብርክት ዝበሉ ሰዓብቱን ኣድነቕቲ ክለቡን ተኸታቲሎሞ። ሚኒስትሪ ምክልኻል እስራኤል ካትዝ ብወገኑ ባርሴሎና ንተግባራት ላሚን ያማል መልሲ ክትህበሉ ጸዊዑ። ይኹን እምበር ባርሴሎና ኮነ ወከልቲ ፌደሬሽን ኩዕሶ እግሪ ስጳኛ ንጻውዒት ካትዝ ዝኾነ ምላሽ ክህብሉ ኣይተራእዩን። ብኣንጻሩ ቀዳማይ ሚኒስተር ስጳኛ ፔድሮ ሳንቼዝ ንላሚን ያማል ዘለዎ ድጋፍ ገሊጹ። እቲ ቀዳማይ ሚኒስተር ያማል ኣብቲ ጽምብል ባንዴራ ፍልስጤን ምንብልባሉ ንሃገሩ ስጳኛ ከም ዘሐበና ብምግላጽ ንእስራኤል ከቖጥዕ ዝኽእል መግለጺ ሂቡ። ፖላንዳዊ ኣጥቃዓይ ባርሴሎና ሮበርት ሌቫንዶቭስኪ ድሕሪ ምዝዛም ናይዚ ዓመት ካብታ ጋንታ ክፋኖ ምዃኑ ብወግዒ ኣፍሊጡ። ሌቫንዶቭስኪ ኣብ ገጻት ማሕበራዊ መራኸቢታት ኣብ ዝጠቅዖ ናይ ስንብት ጽሑፍ ንቕድሚት ዝስጉመሉ ግዜ እዩ፣ እቲ ተልእኾ ተፈጺሙ ኣሎ። 4 ዓመታት ሰለስተ ናይ ሊግ ዋናጩ። ደገፍቲ ዝሃቡኒ ፍቕሪ ፈጺመ ኣይርስዖን እየ። ካታሎንያ ወትሩ ኣብ ልበይ ፍሉይ ቦታ ክትሕዝ እያ። ኣብዚ መድረኽ ዝረኸብክዎም ኩሎም የቐንየለይ። ንዃን ላፖርታ ኣብ ህይወተይ እቲ ዝበለጸ ድንቂ ዝኾነ እዋን ከስተማቕር ስለ ዘፍቀድካለይ የቐንየለይ። ባርሴሎና ተመሊሳ ኣላ። ቪስካ ባርሳ፣ ቪስካ ካታሎንያ ክብል ኣብ ናይ ስንብት ደብዳቡ ገሊጹ። ናይ ጎል ማሽን ሌቫንዶቭስኪ ኣብ ባርሴሎና ኣብ ጸናሕሎም 4 ዓመታት 190 ግጥማት ከካይድ እንከሎ 119 ሸቶ ኣመዝጊቡ፣ 22 ናይ ሸቶ ቀረባት ድማ ገይሩ። ባርሴሎና ኣብ ዝሓለፉ 4 ዓመታት ሰለስተ ናይ ሊግ ዋናጩ፣ ሰለስተ ስፓኒሽ ሱፐር ካፕን ሓንቲ ኮፓ ደል ሬይን ክትዓትር ሸቶታት እዚ ፖላንዳዊ ኣገደስቲ ነይሮም። ንሽልማት ብሉጽ ኣመዝጋቢ ሸቶ ላሊጋ ዝዕደል ሽልማት ፒቺቺ ዝዓተረ ሌቫንዶቭስኪ ኣብ ሰለስተ ናይ ውድድር ዓመታት ምስታ ናይ ሕልሚ ጋንታ ላሊጋ ከም ዝተመርጸ ዝዝከር እዩ። እዚ ከምዚ ኢሉ እንከሎ፣ ስጳኛዊ ናይ የማን ተኸላኸላይ ሪያል ማድሪድ ዳኒ ካርቫሃል ድሕሪ ምዝዛም ናይዚ ዓመት ውዕል ወዲኡ ካብታ ነዊሕ ዓመታት ዝተጻወተላ ማድሪድ ክወጽእ ምዃኑ ወግዓዊ ገይሩ። ሪያል ማድሪድ ውዕል ካርቫሃል ከተሐድስ ፍቓደኛ ብዘይምዃና እያ፣ እቲ ተጻዋታይ ካብታ ጋንታ ክወጽእ ኣብ ናይ መወዳእታ ውሳነ በጺሑ። ቀጻሊ ጉዕዞ ካርቫሃል ኣብ ማእከላይ ምብራቕ ክኸውን ከም ዝኽእል ኣብ ዝግለጸሉ ዘሎ ግዜ፣ እቲ ዞባ ኣብ ዘይዓረፈ ፖለቲካዊ ቀውሲ ብምህላዉ፣ ካርቫሃል ቀጻሊ ዝጻወተላ ጋንታ ክውስን ግዜ ክሓቶ እዩ። ካርቫሃል ኣብዚ ናይ ውድድር ዓመት ብሰንኪ ማህረምትን ምትሓዝ ቦትኡ ብኣሌክሳንደር ኣርኖልድን ተዘካሪ ናይ ጸወታ ግዜ ከሕልፍ ኣይከኣለን። እዝን ካልእን ዘስዓቦ ምኽንያታት ድማ ካብቶም ብዴላፎንተ ክጻረዩ ተመሪጾም ዘለዉ ንስጳኛ ኣብ ዋንጫ ዓለም ዝውክሉ ተጻወቲ ወጻኢ ኮይኑ። ማንቸስተር ዩናይትድ ብግዝያውነት ክዕልማ ንዝጸንሐ ማይክል ካሪክ ብቐዋምነት ክመርሓ ምስቲ እንግሊዛዊ ኣብ ስምምዕ ከም ዝበጽሐት ቢቢሲ ሓቢሩ። ኣብ ዝቕጽሉ 24 ወይ ድማ 48 ሰዓታት ወግዓውነት ክለብስ ትጽቢት ተገይሩሉ ዘሎ እዚ ስምምዕ፣ ካሪክ ን2 ዓመታት ምስ ተወሳኺ ናይ 1 ዓመት ናይ ምንዋሕ ኣማራጺ ክህልዎ ኣብ ስምምዕ ዝተበጽሓሉ ዘተ ምዃኑ ተገሊጹ። ካሪክ ኣብ ወርሒ ጥሪ ንሩበን ኣሞሪም ተኪኡ ብግዝያውነት ወንበር ምዕላም ዩናይትድ ካብ ዝርከብ ንደሓር፣ ነታ ሱታፌኣ ኣብ ሻምፒዮንስ ሊግ ኤውሮጳ ቅሂሙ መሲሉ ዝነበረት ጋንታ ዝተወሰነ ናይ ታክቲክ ለውጥታት ገይሩ ኣብ ሓጺር ግዜ ናብ ደረጃ ተሳተፍቲ ሻምፒዮንስ ሊግ ኤውሮጳ ከም እትድይብ ገይሩ። ኣብ ግዝያዊ ስርሑ ዝዓመሞ ብሉጽ ስራሕ ድማ እዩ ንመዝነት ምዕላም እታ ጋንታ ክግበር ኣብ ዝጸንሐ ናይ ምርጫ መስርሕ ላዕለዋይ ኢድ ክሕዝ ኣኽኢልዎ። ፖርቹጋላዊ ሆዜ ሞሪኖ ሓድሽ ኣሰልጣኒ ሪያል ማድሪድ ኮይኑ ንምቑጻር ብመንገዲ ወኪሉ ሆርጌ መንደዝ ምስ ማድሪድ ከካይዶም ዝጸንሐ ዘተ ናብ ናይ መወዳእታ ምዕራፉ ንምብጻሕ ምስ ፕሬዚደንት ፍሎረንቲኖ ፔረዝ ዝመጽእ ሰሙን ቀጥታዊ ርክብ ከካይድ ቆጸራ ሒዙ ምህላው ዘ ኣትለቲክ ሓቢራ። ሞሪኖ ብበነፊካ ንዝቐረበሉ ውዕል ናይ ምሕዳስ ሓድሽ ጠለባት ነጺጉ፣ ንሓለፍቲ በነፊካ ካብታ ን1 ዓመት ዝዓለማ ጋንታ ክወጽእ ምዃኑ ከም ዝገለጸሎም ዘ ኣትለቲክ ወሲኻ ገሊጻ። ብመግለጺ ሞሪኖ ተስፋ ቆሪጻ ትመስል በነፊካ፣ ነቲ ፖርቹጋላዊ ዓላሚ ብኣሰልጣኒ ፉልሃም ማርኮ ሲልቫ ወይ ድማ ብናይ ቅድም ኣሰልጣኒ ማንቸስተር ዩናይትድ ሩበን ኣሞሪም ንምትክኡ ምስቶም ክልተ ኣሰልጠንቲ ርክባት ጀሚራ ኣላ። ማድሪድ ንሞሪኖ ውዕሉ ኣፍሪሳ ንምውሳድ ንበነፊካ 3 ሚልዮን ኤሮ ካሕሳ ክትከፍላ እያ። ንሊያም ሮዚነር ድሕሪ ምብራራ ብዘይ ቀዋሚ ኣሰልጣኒ ተሪፋ ዘላ ቸልሲ፣ ነቲ ካብ ሪያል ማድሪድ ካብ ዝወጽእ ንደሓር ስራሕ ኣልቦ ኮይኑ ንዝርከብ ስጳኛዊ ዛቢ ኣሎንሶ ቀዳማይ ኣሰልጣኒኣ ጌራ ንምቑጻሩ ምስ ተዓላሚ ቀጥታዊ ርክብ ከም ዘካየደትን እቲ ርክብ ድማ ኣወንታዊ ፍረ ከም ዝነበሮ ክኢላ መስርሓት ምስግጋር ተጻወትቲ ፋብሪዚዮ ሮማኖ ሓቢሩ። ሮማኖ ወሲኹ ኣብ መንጎ ቸልስን ኣሎንሶን ዝግበር ዘሎ ዘተ ብቕልጡፍ ይግስግስ ከም ዘሎን ቸልሲ ቅድሚ ምጅማር ዋንጫ ዓለም ቀዋሚ ኣሰልጣኒያ ከተፍልጥን ምዃና ብምጥቃስ፣ እታ ናይ ምዕራብ ለንደን ጋንታ ቅድሚ ሙሉእ ብሙሉእ ኣብ ዛቢ ኣሎንሶ ምውዳቓ ምስቶም ካብ ክለባቶም ክወጹ ምዃኖም ኣቐዲሞም ዘፍለጡ ኣንዶኒ ኢራኦላን ኦሊቨር ግላስነርን ርክብ ከም ዘካየደት ገሊጹ። ምርጫ ኣሎንሶ ናይ ቅድም ክለቡ ሊቨርፑል እኳ እንተነበረት፣ ሓለፍቲ ሊቨርፑል ነቲ ብደገፍቲ ክፋኖ ንዝሕተት ዘሎ ኣርነ ስሎት ከሰናብትዎ ፍቓደኛታት ብዘይምዃኖም ተረዲኡ ንሕቶ ቸልሲ ክሰምዕ መሪጹ። ምስ በዓልቲ ቤቱ ተፈላልዩ ዝርከብ ሊያንድሮ ትሮዛር ዝሓለፈ ሰሙን ኣብ ግጥም ኣንጻር ዌስትሃም ንኣርሰናል ዘዐወተት ሸቶ ድሕሪ ምምዝጋቡ ሓጎሱ ንምጽምባል ኣብ ሓደ ለይታዊ ትልሂት ምስ ኮኾብ ሆሊውድ ኣነ ሃታወይ ከም ዝተራእየ ተሓቢሩ። ናይ ዓይኒ መሰኻኽር ከም ዝገለጽዎ ትሮዛርድን ኣንን ካብቲ ለይታዊ ትልሂት ብሓባር ክወጹ ክርእይዎም ከም ዝኸኣሉ ገሊጾም። በዓልቲ ቤት ትሮዛርድ ካብ ወርሒ ታሕሳስ ናይ ዝሓለፈ ዓመት ጀሚራ ምስ በዓል ቤታ ትሮዛርድ ከም ዝተፈላለየት ድሕሪ ምሕባራ እዩ ትሮዛርድ ንፈለማ ግዜ ምስ ካልእ ጓል ሄዋን ተራእዩ። ኣነ ሃታወይ ሓንቲ ካብ ኣድነቕቲ ትሮዛርድ ምዃና ይንገረላ። ቅድሚ ዝተወሰነ ዓመታት እታ ኣክተር ኣካይዳቶ ኣብ ዝነበረት ቃለ መሕትት ትሮዛርድ እቲ ዝያዳ ተድንቖ ተጻዋታይ ምዃኑ ብምሕባር ትሬድማርክ ዝኾነት ሰለብሬሽን እውን ክትገብር ክኢላ እያ። ሓለቓ ጋንታ ማንቸስተር ዩናይትድ ብሩኖ ፈርናንደዝ፣ ኣከፋፋሊ ኣርሰናል ዴክላን ራይስ እቲ ኣብ ማንቸስተር ዩናይትድ ክርእዮ ዝደሊ ተጻዋታይ ምንባሩ ገሊጹ። ብሩኖ ፈርናንደስ ኣብ መግለጺኡ ራይስ ምስ ማንቸስተር ዩናይትድ ክጻወት ዝግብኦ ተጻዋታይ ምዃኑ ኩሉ ግዜ ይዛረብ እየ። ናብ ኣርሰናል ክጽንበር ምስ ወሰነ ድማ ናይ ብሓቂ ሓሪቐን ተስፋ ቆሪጸን። ኩሉ ግዜ ብማልያ ኣርሰናል ክርእዮ እንከለኹ ብጣዕሚ እየ ዝሓርቕ፣ ኣብ ክለብና ፍጹም ክሰማማዕ እዩ ዝብል ልዑል እምነት ነይሩኒ ክብል ገሊጹ። ካኦሩ ሚቶማ ካብ ሱታፌ ዋንጫ ዓለም ወጻኢ ከም ዝኾነ ፋብሪዚዮ ሮማኖ ሓቢሩ። ሚቶማ ብራይተን ኣንጻር ወልቭስ ኣብ ዝነበራ ግጥም ናይ ጭዋዳ መጉዳእቲ ኣጋጢምዎ ኣብ መበል 58 ደቂቕ ተቐይሩ ምውጽኡ ኣይርሳዕን። ድሕሪ ዝተገብረሉ ሕክምናዊ ምርመራታት መጉዳእቲ ሚቶማ ቅድሚ ምጅማር ዋንጫ ዓለም ናብ ጸወታ ክምለስ ዘይዕድሙ ብምዃኖም ምስ ሃገራዊት ጋንታ ጃፓን ኣብ ዋንጫ ዓለም ምጽዋት ዝነበሮ ተስፋ ሙሉእ ብሙሉእ ጸልሚቱ ምህላው ሮማኖ ወሲኹ ሓቢሩ። ኣብ 27 ግጥማት ብራይተን ናይዚ ዓመት ዝተሰለፈ ሚቶማ ሰለስተ ሸቶ ከመዝግብ እንከሎ ሓንቲ ድማ ናይ ሸቶ ቀረብ ገይሩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። መን እሞ፣ መን እሞ ክመጽእ ከማኹም? መን እሞ፣ መን እሞ ክወዳደረኩም? ዝያዳ ኩሉ ፍሉያት እንዲኹም። ጀጋኑ እንታይ ከም ትገብሩ ብጸወታኹም። ኣለና ምሳኹም ብዘየገድስ ዋልታ ናይቲ ቀንዲ ኩርዓት ሃገር ሓበን ህዝቢ።